ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብፌደሬሽን ቅድድም ብሽክለታ ዞባ ማእከል ተሰሪዑ ንሰለስተ ሰናብቲ ክካየድ ዝቐነየ ዋንጫ ናጽነት ኣብ ከባቢ እንዳ ማርያም ተዛዚሙ። ኣብዚ ውድድር ገዳይም ተቐዳደምቲ እውን ብምኽንያት እዚ ክቡር በዓል ንተዓዘብቲ ዘዘናግዐን ዘዛንየን ውድድር እዮም ኣካይዶም። እዞም ገዳይም ተቐዳደምቲ 25 ኪሎ ሜተር ዝርሕቀት ውድድር እዮም ኣካይዶም። ቺክሊስታ ክለብ ደንደን ዘሎ መርሃዊ ክብሮም ወዲ ትርሹ ቀዳማይ ኮይኑ ክዕወት እንከሎ፣ ብተሪር ኣዛውርኡ ንተዓዘብቲ ዝመሰጠ ያሲን ማሳጅ ድማ ካልኣይ ብምዃን ተሸላሚ ነሓስ መዳልያ ኮይኑ። ኣሰልጣኒ ጋንታ ትጽቢት ሓበን ኢዮብ ድማ ሳልሳይ ደረጃ ብምሓዝ ኣብ ፖድየም ደይቡ። ብዘይካዚ ገዳይም ደቂ ኣንስትዮ ኣብ ዘካየደ ውድድር ዳናይት ያፌት ቀዳመይቲ ኮይና ክትዕወት እንከላ፣ ወሓዚት ኪዳነ ካልኣይ ደረጃ፣ መወሳና ደበሳይ ድማ ሳልሳይ ብምዃን ናብቲ ነዊሕ እዋን ዝተፈለየኦ ፖድየም ደጊመን ተመሊሰን። ቀዳማይ ዲቪዥን ኣብ ዘካየድዎ ሓያል ውድድር ከም ልሙድ ክልተ ኢንተርሚድየት ዘለዎ ውድድር እዮም ኣካይዶም። ኣብ ቀዳመይቲ ድማ ዳንኤል ፍጹም ብርሃን ካብ ኣስቤኮ ቀዳማይ ደረጃ ክሕዝ እንከሎ፣ ናሆም መኮነን ሲምባ ካብ ኤሪቴል ካልኣይ፣ ኑር ኣሕመድ ዓብዱልወሃብ ኣስቤኮ ድማ ሳልሳይ ደረጃ ብምሓዝ ተመራሪሖም ኣትዮም። ዓባይ ጉጅለ ድሕሪ ዝተፈላለየ ዘይዕዉት መጥቃዕትታት ጸወታ ንክዛዘም ኣስታት 30 ዙርያ ኣብ ዝተረፈሉ፣ ሸውዓተ ተቐዳደምቲ ንቕድሚት ብምውጻእ ፍልልዮም ክሳብ ደቂቕን 10 ካልኢትን ኣብጺሖሞ ነይሮም። ኣብ ካልኣይቲ ኢንተርሚድየት ኣባል ኣስቤኮ ኤቨን ረዳ ቀዳማይ ብምእታው 3 ካልኢትን 3 ነጥብን ወሲዱ። ኣባል ሰምበል ናትናኤል ዮናስ ካልኣይ ደረጃ ክሕዝ እንከሎ፣ ጻዕራም ተቐዳዳማይ ደቡብ ኤቫን ሮቤል ሳልሳይ ደረጃ ሒዙ። ፍልልይ ብዝነበረሉ ኣብ ዝቕጽለሉ ዝነበረ ግዜ ውድድር ክዛዘም 16 ዙርያ ምስ ተረፎ ዓባይ ጉጅለ ንሃዲማ ዝነበረት ጉጅለ ኣርኪባታ። ዓባይ ጉጅለ ድማ ንቅጽበታዊ ውድድር ተዳለወት። ኣብቲ ዝተኻየደ ሓያል ቅጽበታዊ ውድድር ድማ ናይ ደቡብ ሮቤል ሃብተማርያም ብሓያል ሹኳ ንኣባላት ኣስቤኮ ኑር ኣሕመድ ዓብዱልወሃብን ናታን መድሃኒን በሊጹ ዕዉት ኮይኑ። ናይ ኣስቤኮ ኑር ኣሕመድ ዓብዱልወሃብ ድማ ዕዉት ዋንጫ ናጽነት ብምዃን ዓባይ ዋንጫን ወርቂ መዳልያን ዓቲሩ። ኣብ ናይ ደቂ ኣንስትዮ ኣብዚ ውድድር ናይ ደንደን ሮምና ጉዕሽ ካብቲ ቅድሚ ሕጂ ትፍለጠሉ ዝነበረት ናይ ቅጽበታዊ ውድድር ዓወታት ጥራይ ወጺኣ ሃዲማ ብምዕዋታ ኣርእስቲ ሰሪሓ። ብውህሉል ግዜ ናይ ደቂ ተባዕትዮ ቀዳማይ ኑር ኣሕመድ ዓብዱልወሃብ ኣስቤኮ፣ ካልኣይ ናኦድ ብርሃነ ደንደን፣ ሳልሳይ ሮቤል ሃብተማርያም ደቡብ። ብነጥቢ ቀዳማይ ኑር ኣሕመድ ዓብዱልወሃብ ኣስቤኮ፣ ካልኣይ ናኦድ ብርሃነ ደንደን፣ ሳልሳይ ሮቤል ሃብተማርያም ደቡብ። ብጋንታ ድማ ክለብ ኣስቤኮ ጎብለል ኮይና። ኣብ ናይ ደቂ ኣንስትዮ ብግዜ ቀዳመይቲ ሱዛን ፍስሃየ ደቡብ፣ ካልኣይቲ ሲዶን ሃብቶም ሰራይር ሳዋ፣ ሳልሰይቲ ሮምና ጉዕሽ ደንደን። ኣብ ትሕቲ 18 ዓመት ደቂ ኣንስትዮ ጁኒየር ቀዳመይቲ ሲዶን ሃብቶም ሰራይር ሳዋ፣ ካልኣይቲ ናርዶስ ጸጋይ ደቡብ፣ ሳልሰይቲ ሮዚና ብርሃነ ካብ ዓራግ። ኣብ ናይ ነጥቢ ቀዳመይቲ ኣድያም ዳዊት ደንደን፣ ካልኣይቲ ራሄል ዘርእሰናይ ደንደን፣ ሳልሰይቲ ናርዶስ ጸጋይ ደቡብ። ኣብ ካልኣይ ዲቪዥን ድማ ብግዜ ናታን ተስፋኣለም ቀዳማይ ኮይኑ ተዓዊቱ። ሎሚ ዓመት መበል 28 ግዜኡ ኣብ ምክያድ ዝርከብ ዙር ጃፓን ሰንበት 18 ግንቦት ብቐዳማይ መድረኹ መጋረጅኡ ከፊቱ። ኣብዛ ቀዳመይቲ መድረኽ ድማ ተቐዳደምቲ 2.6 ኪሎ ሜተር ዝርሕቀታ ናይ ፕሮሎግ ውድድር እዮም ኣካይዶም። ኣብ መወዳእታ ነዛ መድረኽ ሰርቢያዊ ኣባል ሶሉሽን ቴክ ዱሳን ራጆቪች ንውድድሩ ብ2 ደቂቕን 58 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣውስትራልያዊ ሊያም ዋልሽ ብ2 ካልኢታት ድሒሩ ሳልሳይ፣ ካልእ ኣውስትራልያዊ ካሜሮን ስኮት ድማ ብ3 ካልኢታት ድሒሩ ሳልሳይ ተርታ ሒዙ። ኣብዚ ውድድር ተጸሚዶም ዝወዓሉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል መጋቢት ጋንታ ኢንተርማርሼ ዋንቲ ኒፖሪ ዝኾነ ምንኣስ ሓው ቢንያም ግርማይ፣ መዋእል ግርማይ ብ14 ካልኢት ድሒሩ መበል 52፣ ኣባል ጃፓናዊት ክለብ JCL ቲም ኡኪዮ ናሆም ዘርኣይ ዓዲ ሙሳ ብ19 ካልኢታት ድሒሩ መበል 79፣ ኣባል ትሬንጋኑ ፖሊጎን ቲም መትከል ኢዮብ ድማ ብ21 ካልኢታት ድሒሩ መበል 85 ተርታ ሒዙ። በዚ መሰረት ሰርቢያዊ ዕዉት መድረኽ ዱሳን ራጆቪች ብ2 ደቂቕን 58 ካልኢትን መሪሕነት ዙር ጃፓን ተረኪቡ። መዋእል ግርማይ ብ14 ካልኢት ድሒሩ መበል 52፣ ናሆም ዘርኣይ ዓዲ ሙሳ ብ19 ካልኢት ድሒሩ መበል 79፣ መትከል ኢዮብ ድማ ብ21 ካልኢታት ድሒሩ መበል 85 ተርታ ሒዞም ናብ ቀዳማይ መድረኽ ዙር ጃፓን ኣትዮም ኣለዉ። ብነጥቢ ዱሳን ራጆቪች ብ10 ነጥቢ ቀዳማይ ኮይኑ ይመርሕ ኣሎ። ሊያም ዋልሽ ብ9 ነጥቢ ይስዕቦ። ስኮት ካሜሮን ብ8 ነጥቢ ሳልሳይ ተርታ ሒዙ ኣሎ። ዙር ጃፓን ሶኒ 19 ግንቦት ብቐዳማይ መድረኹ ኣብ ዝቕጽለሉ ተቐዳደምቲ 103.6 ኪሎ ሜተር ዝርሕቀታ ውድድር ከካይዱ እዮም። ኤርትራ ዝመጽእ ቀዳም 24 ግንቦት መበል 34 ዓመት በዓል ናጽነታ ከተኽብር እያ። ዓመት መጽእ ኣብ ኣጋ እዛ ታሪኻዊት ዕለት ድማ ወትሩ ዓወት ምስ ዝረኽበ እዩ። ሎሚ እውን እቲ ዝሓለፈ ዓመት ኣብ ቱር ደ ፍራንስ ብዝሰርሖ ተኣምር ባንዴራ ኤርትራ ማዕረ ልዕሊ መዛኑዓን ሃገራት ዓለም ከተንበልብል ዘብቅዓ ነብሪ ጎልጎል ቢንያም ግርማይ ኣብ ጀርመን ብመንገዲ ናይ ፖድየም ዓወት ናይ የውሃና መልእኽቱ የሕሊፉ ኣሎ። ቢንያም ግርማይ ነዚ ተኸታታሊ ናይ ፖድየም ዓወት ኣብ ጀርመን ኮሎን ኣብ ዝተኻየደ ናይ ሓደ መዓልቲ ውድድር ሩንድ ኡም ኮሎን እዩ ተጎናጺፍዎ። ኣብዚ ሎሚ ዓመት መበል 107 ግዜኡ ዝተኻየደ ውድድር ተቐዳደምቲ 181 ኪሎ ሜተር ዝርሕቀት ውድድር እዮም ኣካይዶም። ዓባይ ጉጅለ ኣብ መወዳእታ ኣብ ዘካየደቶ ቅጽበታዊ ውድድር ብሪጣንያዊ ኣባል ቲም ቪዝማ ማቲዩ በርናን ንውድድሩ ብ3 ሰዓትን 56 ደቂቕን 56 ካልኢትን ብምዝዛም ዕዉት ሩንድ ኡም ኮሎን ኮይኑ። ኤርትራዊ ኣባል ኢንተርማርሸ ቢንያም ግርማይ ብጸቢብ ተሳዒሩ ካልኣይ ተርታ ክሕዝ እንከሎ፣ እስራኤላዊ ኣባል እስራኤል ፕሪምየር ቴክ ኢታማር ኢንሆርን ድማ ሳልሳይ ተርታ ብምሓዝ ኣብ ፖድየም ደይቡ። ኣብዚ ውድድር 85 ናይ UCI ነጥቢ ዝረኸበን ባንዴራ ኤርትራ ተጎልቢቡ ኣብ ፖድየም ዝደየበን ቢንያም ግርማይ ኣብዚ ናይ ውድድር ዓመት ኣብ ክልተ ተኸታተልቲ ናይ ክላሲክ ውድድራት ካልኣይ ተርታ ሒዙ ኣብ ፖድየም ክድይብ ንፈለማ ግዜ እዩ። ኣብዚ ናይ ውድድር ዓመት ኣብ 19 ናይ ውድድር መዓልታት ዝተጸምደ ቢንያም ግርማይ ድምር ናይ UCI ነጥቡ ናብ 732 ኣበሪኹ ኣሎ። ቢንያም ኣብዚ ናይ ውድድር ዓመት ዋላ እኳ ዛጊት ናይ መድረኽ ዓወት ኣየመዝግብ፣ ኣብ ሰለስተ ውድድራት ግን ካልኣይ ተርታ ብምሓዝ ኣብ ፖድየም ደይቡ ኣሎ። ብዘይካዚ ቢንያም ኣብ ታሪኹ ኣብ ናይ ፕሮፌሽናል ጸወትኡ ንመበል 19 ግዜኡ ካልኣይ ተርታ ክሕዝ ክኢሉ ኣሎ። እታ ቀዳመይቲ ካልኣይ ተርታ ዝሓዘላ ውድድር ካብ 19 ክሳብ 23 ለካቲት ኣብ ዝተኻየደት ቮልታ ኣልጋርቬ ኣብ ሳልሳይ መድረኽ ዝሓዛ ክትከውን እንከላ፣ እታ ካልኣይቲ ድማ ዝሓለፈ ሰሙን 13 ግንቦት ኣብ ክላሲክ ዳንከርከ፣ እታ ሳልሰይቲ ድማ 18 ግንቦት ኣብ ጀርመን ኮሎን ዝተጓናጸፈ እያ። ኣብዚ ኣብ ኮሎን ዝተኻየደ ውድድር ብቁጽሪ ብርክት ዝበሉ ኤርትራውያን ደገፍቲ ባንዴራ ኤርትራ እናንበልበሉ ንቢንያም ኣሰንዮሞን ተቋደስቲ ናይ ፖድየም ዓወትን እውን ክኾኑ ክኢሎም። ብመሰረት ዘሎ ግዝያዊ ካላንደር ቢንያም ግርማይ ቀጻሊ ውድድሩ 29 ግንቦት ኣብቲ ኣብ ሃገረ ፈረንሳ ንመበል 50 ግዜኡ ዝካየድ ናይ ሰለስተ መድረኻት ዕምሪ ዘለዎ ውድድር ቦክለስ ዲ ላ ማያነ ክኸውን እዩ። ጂሮ ዲ ኢታልያ ሰንበት 18 ግንቦት ብታሽዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 181 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ኣጥቂዓ ካብ ዝወዓለት ጉጅለ ኣባል ቲም ቪዝማ ቤልጁማዊ ዎንት ቫን ኣርት ንውድድሩ ብ4 ሰዓትን 15 ደቂቕን 8 ካልኢትን ብምዝዛም በኹሪ ናይዚ ዓመት ናይ መድረኽ ዓወቱ ሰኒዱ። ኣባል ዩናይትድ ኣረብያን ኤምሬትስ ሜክሲካዊ ኢሳቅ ዴል ቴሮ ብተመሳሳሊ ግዜ ካልኣይ ተርታ ክሕዝ እንከሎ፣ ኢጣልያዊ ኣባል ሊዶ ትሬክ ጁልዮ ቺኮነ ድማ ብ58 ካልኢታት ድሒሩ ሳልሳይ ተርታ ሒዙ። እስጳኛዊ ሁዋን ኣይሶ ብደቂቕን 7 ካልኢትን ድሒሩ ሻውዓይ፣ ፕሪሞዝ ሮግሊች ብ2 ደቂቕን 22 ካልኢትን ድሒሩ መበል 19 ተርታ ክሕዝ ክኢሉ። ድሕሪ 264 መዓልታት ናይ መድረኽ ዓወት ዝተመልሰ ዎንት ቫን ኣርት መበል 50 ናይ ፕሮፌሽናል ዓወቱ ጸንቢሉ። በዚ መሰረት ሜክሲካዊ ኢሳቅ ዴል ቴሮ ብ33 ሰዓትን 36 ደቂቕን 45 ካልኢትን መሪሕነት ጂሮ ዲ ኢታልያ ተረኪቡ። ወዲ ጋንቱ ሁዋን ኣይሶ ብደቂቕን 13 ካልኢትን ድሒሩ ካልኣይ፣ ኢጣልያዊ ኣባል ባሕሬን ኣንቶኒዮ ቲበር ድማ ብደቂቕን 30 ካልኢትን ድሒሩ ሳልሳይ፣ ፕሪሞዝ ሮግሊች ብ2 ደቂቕን 25 ካልኢትን ድሒሩ መበል 10ይ ተርታ ተሰሪዑ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ153 ነጥቢ ቀዳማይ ኮይኑ ይቕጽል ኣሎ። ኢጣልያዊ ኣሌሳንድሮ ቶኖሊ ብ59 ነጥቢ ይኽተሎ። ሆላንዳዊ ኦላፍ ኮይሽ ብ55 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ሎሬንዞ ፎርቱናቶ ብ98 ነጥቢ ኣንበሳ ዓቐብ ጂሮ ዲ ኢታልያ ኮይኑ ይቕጽል። እስጳኛዊ ሁዋን ኣይሶ ብ50 ነጥቢ ይስዕቦ። ብሪጣንያዊ ፖል ዶብል ድማ ብ36 ነጥቢ ሳልሳይ ተርታ ሒዙ ኣሎ። ሜክሲካዊ ኢሳቅ ዴል ቴሮ መሪሕነት ብሉጽ መንእሰይ ጂሮ ዲ ኢታልያ ተረኪቡ። ወዲ ጋንቱ እስጳኛዊ ሁዋን ኣይሶ ብደቂቕን 13 ካልኢትን ድሒሩ ካልኣይ ተርታ ሒዙ ይስዕቦ። ብጋንታ ዩናይትድ ኣረብያን ኤምሬትስ ቀዳመይቲ ኮይና ትመርሕ ኣላ። ጂሮ ዲ ኢታልያ ሶኒ 19 ግንቦት ኣብ ዕረፍቲ ድሕሪ ምውዓል ሰሉስ 20 ግንቦት ተቐዳደምቲ ብዘካየድዋ 28.6 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።